سلام كبرات تخاتلتي داسنا اكسترا نحجاب استدالو علتا وزيناتات ايرترا مس هند زغبرو تركب ايرترا كابتن كتابت زنصغا هاغرات افريقا مخانا جو بايدن بغداي تግራይ ዘለዎ ሻቆሎት በመንገድ አማኻሪኡ መግላጹን አሜሪካ ሕጅን ትግራይ 152 ሚሊዮን ዶላር ምሕጋዛ መንግስት ኢትዮጵያ ንህወሓት መኽሳሱን ኣብ አሜሪካ ሓድሽ ሎብ መቕጻሩን ኣብ ትግራይ ኩናት ዝካየደሉ ዘሎ ከባቢታትን ካልእን ዝድህስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ዝመርሖ የማነ ገብረአብ ዘጠቓለለ ጉጅለ ልኡኽ ኤርትራ ናብ ሃገረ ህንዲ ምብጻሕ ምክያድ ዝርከብ ኮይኑ እቲ ጉጅለ ልኡኽ ከዓ ኤርትራ ምስ ህንዲ ኣብ ዘለዋ ዝምድናን ሓበራዊ ረብሓታትን ከተበርኽ ከም ዝተሰማምዐ ማዕከና ዜና ህንዲ ጸብጺበን ኣለዋ። ታይምስ ኦፍ ኢንዲያ ትበሃል ማዕከን ጸብጺባቶ ከም ዘላ ከዓ ዑስማን ሳልሕ ምስ ሚኒስተር ወጻኢ ጉዳያት ህንዲ ዝኾነ ዶክተር ጃይ ሻንካር ተራኺቡ ከም ዘተየ ክልቲኦም ወገናት ከዓ ኣብ ክልተኣዊ ዝምድናታትን ዞባዊ ጉዳያትን ድሕሪ ምዝራብ ህንዲ ምስ ኤርትራ ኣብ ዝትካእ ጸዓት ትምህርቲ ቴክኖሎጂ ዓቕሚ ሰብ ምህናጽን ጥዕና ዕደና ሓለዋ ማያዊ ግዝኣታትን ዞባውን ዓለም ለኻዊ ዛዕባታትን ከተተሓባበር ተዘራሪቦም ከም ዘለውን ርክባቶም ንምዕሟቕ ከዓ ተሰማሚዖም ከም ዘለዉ እያ እዛ ማዕከን ገሊጻ። እዛ ማዕከን ወሲኻ ኣብ ዝሃበቶ መግለጺ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ የማነ ገብረአብ ናብ ህንዲ ዝተጓዓዘ ብወገን ሰብ መዚ ህንዲ ድሕሪ ዝተገብረሉ ዕድመ ከም ዝኾነ ኤርትራ ዘላቶ ስትራቴጂካዊ ዞባ ከምኡ ድማ ኣብቲ ከባቢ እንደ ዓበየ ዝመጽእ ዘሎ ጸልዋ ቻይና ርኢኻ ህንዲ እውን ረብሓታታ ከተውሕስ ምሕዝነት ንምፍጣር ትጽዕር ከም ዘላ ይገሊጹ። ካሊ ምስ ኤርትራ ብዝተሓዝ ዜናታት ከዓ ኤርትራ ኣብ አፍሪቃ ምስተን እቲ ብመንገዲ ውድብ ጥዕና ዓለም ዝተዳለወ ኮቫክስ ተባሂሉ ብዝፍለጥ ፕሮግራም ዝወሃብ ክታበት ኣይንደልን ዝበለ ሃገራት ተሰሪዓ ከም ዘላ ተገሊጹ። ነዛ ኣመልኪታ ሓንቲ ዴቬክስ እትበሃል ማዕከን ጸብጺባቶ ከም ዘላ እቲ ብውድብ ጥዕና ዓለምን ካልኦት ተሓጋገዝቱን ንትሑት ኣታዊ ዘለወን ሃገራት ካብ ካልኦት ሃገራት ከይተርፋን ዜጋታትን ብግቡእ ክታበት ክረኽቡን ምእንቲ ተባሂሉ ዝተጀመረ ኮቫክስ ዝበሃል ፕሮግራም ኣብዚ እዋን ንብዙሓት ዓቕሚ ዘይብለን ሃገራት ክታበት ብናጻ ክህብን ከሎ ኣብ ኣፍሪቃ ግን ኤርትራ እትርከበን ታንዛንያ፣ ማዳጋስካር፣ ቡሩንድን ኣይንደልን ኢለን ነቲ ክታበት ነጺጎንዎ ከም ዘለዋ ተገሊጹ ጸኒሑ። ካብዘን 4 ሃገራት ከዓ ማዳጋስካርን ታንዛንያን ጠቕሊልና ኣይንደልን ክብላን ከለዋ ኤርትራን ቡሩንድን ግና ሕጂ ኣይንደልን መጽናዕቲ ንገብር ኣለና ብምባልየን ነቲ ክታበት ዝነጸጋ። ነዛ ኣመልኪቱ ከዓ ኣብ ኤምረፍ ጥዕና ኣፍሪቃ ዝበሃል ውድብ ዋና ኣካያዲ ስራሕ ዝኾነ ዶክተር ኬቲጂ ቲጋታህ ኣብ ዝሃቦ መግለጺ እዘን ክታበት ነጺገን ዘለዋ ሃገራት ዜጋታትን ዕድል ኣይገበሩን ብጀካዚ እውን ጎረባብተንን ዓለምን እውን ዝጸሉ ብምዃኑ ዝሕዝን እዩ። እዚ ክታበት መንጻገን ከዓ ብንጹር ክንዛረብ እንድሕር ኮይና ስነ ፍልጠት ወይ ሳይንስ ይኽተላ ስለዘየለዋ ብምባል ዜጋታት እተን ኤርትራ ትርከበን ሃገራት ተኻፈልቲ እቲ ናጻ ክታበት ዘይምዃኖም ዘለዎ ስምዒት ዘካፈለ። ኣብ ሕቡራት መንግስታት አሜሪካ አማኻሪ ፕሬዚደንት ጆ ባይደን ኣብ ሃገራዊ ጸጥታ ዝኾነ ጃክ ሱቪሊያን ሕቡራት መንግስታት አሜሪካ በቲ ኣብ ኢትዮጵያ ኣብ ትግራይ ኣጋጢሙ ዘሎ ቅልውላው ተሻቂላ ከም ዘላ ምስ ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ኢትዮጵያ ዝኾነ ደመቀ መኮነን ኣብ ዝገበሮ ናይ ቴሌፎን ርክብ ሓቢሩ ከም ዘሎ ተገሊጹ። እቲ አማኻሪ ፕሬዚደንት ኣብቲ ናይ ቴሌፎን ርክብ ፕሬዚደንት አሜሪካ ጆ ባይደን እቲ ኣብ ትግራይ ዘሎ ጎንፂ ክፍታሕ ኣገዳሲ ከም ዝኾነ እምነት ከም ዘለዎ ድሕሪ ምሕባር ክልቲኦም ወገናት ኣብ ትግራይ ሰብኣዊ ሓገዝ ብዝተዓጻጸፈ መልክዕ ከኣቱ ዘሎ ጎንፂ ጠጠው ክብል ናይ ወጻኢ ሓይልታት ካብ ትኽልል ጠቕሊሎም ክወፁ ኣብ ልዕሊ ዝተፈጸመ ግህሰት ሰብኣዊ መሰላት ከዓ ዘይሻራዊ ናጻ መርመራ ክግበር ኣብ ዝብል ጉዳያት ከም ዘተዩ ተገሊጹ። እዚ ከምዚ ኢሉ እንከሎ ግና እቲ ደመቀ መኮነን ዝመርሖ ሚኒስትሪ ወጻኢ ጉዳያት ኢትዮጵያ ኣብ ዘውፅኦ ዕላዊ ዝኾነ መግለጺ ዓለም ለኸ ማሕበረሰብ ኣብ ትሕቲ ናይ ሕወሓትን ዓለም ለኸ ማዕከናት ዜናን ናይ ፕሮፓጋንዳ ወፍርን ይወድቕ ኣሎ ክብል እዩ መግለጺ ኣውፅኡ። ማሕበረሰብ ዓለም ብጉጉይን ኣብ መሬት ንዘሎ ሓቂ ብዘየንጸባርቑን ጸብጻባት ኣዕለቕሊቖ ኣሎ ዝበለ መግለጺ ሚኒስትሪ ወጻኢ ጉዳያት ኢትዮጵያ እቶም መራኸቢ ብዙሓን ንመንግስቲ ኢትዮጵያ ንምውንጃል ዝገብርዎ ጸደፍደፍ ድማ ሕወሓት ኣብ ማይካድራ ዝፈጸሞ ብዝተወደበ ደረጃ ዝደገፎን ቅትለታት ንምሽፋን እውን ዘጠቓለለ ክብል ከሲሱ። ሚኒስትሪ ወጻኢ ጉዳያት ኢትዮጵያ ብተወሳኺ ደገፍቲ ሕወሓት ዝኾኑ ዓለም ለኸ ማዕከናት ዜና
ሕወሓት ንዳርጋ ልዕሊ 30 ዓመታት ኣብ ልዕሊ ኢትዮጵያውያን ዝፈጸሙ በደላት ኮነ ኢሎም ክሸፋፍኑ ይፍትኑ ኣለዎ ክብል እንከሎ ንሲቪላት ከም መከላኸሊ ድፋዕ ንመንበሪ ገዛውቶም ድማ ከም ምሕብእ ንምጥቃም ድሕር መዘይብል ጉጅለ ዝግበር ውግእ ዘይተደለየ ኩነታት ከስዕብ ከም ዝኽእል ደጋጊምና ተዛሪብና ኢና ብምባል ብሞት ሰላማውያን ሰባት ዓሚቕ ሓዘን ከም ዝስምዖ ገሊጹ ኣሎ። በዝኻ ሚኒስትሪ ወጻኢ ጉዳያት ኢትዮጵያ ንሕወሓት ከሲሱ ዓለም ለኸ ማዕከናት ዜና ንሕወሓት ይሕግዛ ኣለዋ ከምኡ ድማ በደላቱ ይሽፍና ኣለዋ ክብል እዩ ክኸስስ ተሰሚዑ ዘሎ። ኣብ ዝሓለፈ እዋን ኮሚሽን ሰብኣዊ መሰላት ኢትዮጵያ ምስ ናይ ውድብ ሕቡራት ሃገራት ኮሚሽን ሰብኣዊ መሰላት ብሓባር ኣብ ትግራይ ምፅራይ ክገብሩ ስምምዕ እኳ እንተተበፅሐ ክሳብ ሕጂ ግና ኣሜሪካን ሕብረት ኢሮጳን ዝርከብኦም ወገናት ዘይሻራውያን ወገናት ኣትዮም ናፃ መርመራ ክገብሩ ክፍቀደሎም እዮም ክፅውዑ ጸኒሖም። እዚ ከምዚ ኢሉ እንከሎ ድማ ሕቡራት መንግስታት ኣሜሪካ ሕጂ እውን ንትግራይ ንምርዳእ $152 ሚልዮን ኣወፊያ ከም ዘላ ኣፍሊጣ። ኣሜሪካ ነዚ ንረድኤት ዝውዕል ገንዘብ ሰሊዓ ከም ዘላ ኣብ ዘፍለጠትሉ ግዜ ከዓ ኣብ ትግራይ ተፈጺሙ ዝተባሃለ ገህሰት ሰብኣዊ መሰላት ብቐረባ ትከታተሎ ከም ዘላ እውን ሓቢራ ኣላ። ነዚ ብኣሜሪካ ዝመጽእ ዘሎ ጸቕጣት ንምብዳህ ድማ ኢትዮጵያ ብመንገድቲ ምፍርያት ካሚል እትመርሖ ሚኒስትሪ ሰላም ኢትዮጵያ ኣብ ኣሜሪካ ምስ ሓንቲ ሆላንድ ኤንድ ናይት እትበሃል ትካል ሎቢ ኣብ ወርሒ $45,000 እንዳኸፈለ እታ ትካል ሎቢ ክትገብረሉ ተሰማሚዑ ከም ዘሎ ተገሊጹ። ከም ዝፍለጥ ቅድሚ ሕጂ እውን ኣብ ሕቡራት መንግስታት ኣሜሪካ ዝርከብ ኤምባሲ ኢትዮጵያ ኣብ ወርሒ $35,000 እንዳኸፈለ ሓንቲ ናይ ሎቢ ትካል ቆፂሩ ነይሩ እዩ። ኣብ ዝሓለፈ ቀረባ መዓልታት ማዕከናት ዜና ሲኤንኤንን ቢቢሲን ኣብ ትግራይ ተፈጺሙ ዝተባሃለ ጃምላዊ ቅትለት ሲቪላውያን ድሕሪ ምጽራይ ብናይ ሳተላይት ስእልታት ተሓጊዘን እቲ ፍጻሜ ኣበይ ከም ዘጋጠመ ከምኡ ድማ ፈጻሚኡ ሰራዊት ፌደራል ኢትዮጵያ ከም ዝኾኑ ዘመልክት መርማሪ ጸብጻብ ዘርጊሐን ዝነበረ ኮይነን ሕጂ ከዓ ነዚ መርመራ ኣመልኪቱ ዳይሬክተር ኢንዶክትሪኔሽን ሰራዊት ምክልኻል ኢትዮጵያ ዝኾነ ሜጀር ጀነራል መሐመድ ተሰማ መልሲ ይሂብ ኣሎ። እዚ ጀነራል ኣብቲ መልሱ ነቲ ፍጻሜ ሰራዊት ኢትዮጵያ ኣይኮነን ፈጺሞሞ እቲ ሰራዊት ንንጹሃን ብጃምላ ቀቲሉ ዝብል ናይ ሓሶት ወረ ከዓ ብልኡኻት ሕወሓት ዝተዋደደ ክብል እዩ ንሕወሓት ክኸስስ ተሰሚዑ ዘሎ። ንሱ ኣብ መግለጺኡ ሕወሓት ተደምሲሱ እዩ ድሕሪ ምባል ገለ ዝተረፉ ጉጅለታቶም ግና ገበናት ይፍጽሙ ኣለዉ። እቲ ቪድዮ ናይ 3 ዝተፈላለዩ ምስልታትን ስፍራታትን ብምውሃድ ዝቐረበ ናይ ሓሶት እዩ። እቲ ቪድዮ ከዓ ካብ ሞባይልን ብካሜራ ዝተሰኣለን ዝተፈላለዩ ቦታታትን ዘመልክት ምዃኑን ገሊጹ እዩ። ሰራዊት ፌደራል ኢትዮጵያ ዝኾነ ኣይ ኣቦሱን ክብል ተሰሚዑ። እዚ ጀነራል ኣብዚ መግለጺኡ ሕወሓት ጠፊኣ እያ ምባሉ ምስቲ ኣብ ዝሓለፈ ቀረባ መዓልታት ሕወሓት ደባይ ተዋጋኢ ተቐይራ ዝበለ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘጻረር መግለጺ ዝሃበ። ከምዚ ዝከር ነዚ ጃምላዊ ቅትለት ኣመልኪቱ ፕሮግራም ኣፍሪካ ኣይ ቢቢሲ ኣብ ዝገበሮ መርመራ ኣብ ትግራይ ኣብ ዝርከብ ማሕበረ ደጎ ኣብ ዝበሃል ስፍራ ኣባላት ሰራዊት ኢትዮጵያ ጨፍጫፍ ምፍጻሞም ዘመላኽት መረዳእታ ከም ዝረኸበ ኣብ ዝሓለፈ ሰሙን ምግላጹ ዝዝከር ኮይኑ በዚ ከዓ ዝተፈላለዩ ኣገባባት ብምጥቃም እንተወሓደ 15 ሰባት ዘተቆትልሉ ንጹር ስፍራ ከለለ ክኢል እዩ ነይሩ። ብረት ዝዓጠቑን ወተሃደራዊ ክዳን ዝለበሱን ሰባት ነዘይ ዓጠቑ ደቂ ተባዕትዮ ናብ ሓደ ጸድፊ ብምውሳድ ነገሊኦም ካብ ቀረባ ርሕቐት ብጥይት ብምቕታል ነቲ ኣስከሬናት ናብቲ ጸድፊ ክድርብዩ ዘርኢ ቪድዮ ኣብ መወዳእታ ወርሒ ለካቲት ኣብ ማሕበራዊ መራኸቢታት ድሕሪ ምዝርግሑ እዩ እዚ ኣፍሪካ ኣይ ዝበሃል ፕሮግራም ነቲ መርመራ ከካይድ ዝወሰነ። እዚ ከምዚ ኢሉ እንከሎ ድማ ኣብዚ ግጭት ተኸሲቱሉ ዘሎ ክልል ትግራይ ኩናት ገና ቀጻለ ከም ዘሎ ይሕበረሉ ኣብ ዘሎ እዋን ሓንቲ ዩሮፕ ኤክስተርናል ፕሮግራም ዊዝ አፍሪካ ትበሃል ማዕከን ሰራዊት ፌደራል ኢትዮጵያን ሰራዊት ኤርትራን ድሕሪ ብሓይልታት ትግራይ ዝወረዶም ጸቕጢ ንወቕሮ ማራይን ሰለኽለኻን ገዲፎም ይወጹ ከም ዘለዎ ሓቢራላ። በጀካ ዘድማ ኣብ ካልእ ተዘርጊሑ ዘሎ ጸብጻብ ከም ዝገልጾ ኣብ ከባቢ ሓውዜን ብኸቢድ ብረት ዝተሰነዩ ሓይልታት ኢትዮጵያ ምስ ሓይልታት ትግራይ ኣብ ኩናት ተጸሚዶም ከም ዘለዎ ተሓቢሩ። ንሕጂ ዝተዳለወ ዜናታት እዚ ነይሩ። በካልእ ክሳብ ንራኸብ ሰላም ንዓኹም።